መጀመሪያ ከመገሰለና ድምጽ ሰሚያ ነራ መዛሕቱ ድምጽ መጀመርታ አነ ደማፈስኒ ከመይ ተውዕሉ ክብራት ተኸታተልትና ሎሚ ድሕሪ ቀትሪ ካብ ከተማ ኣዲስ ኣበባ ናብ መቐለ ዝበረረት ነፋሪት መንገዲ ኣየር ኢትዮጵያ ኣብ ኣህጉራዊ ምዕርፎ ነፈርቲ መቐለ ኣሉላ ኣባ ነጋ ሓደጋ ከምዘጋጠማ ይግለጽ ኣሎ። እታ ነፋሪት ሎሚ 18/2024 ከባቢ ድሕሪ ቀትሪ ካብ ቦሌ ምዕርፎ ነፈርቲ ከተማ ኣዲስ ኣበባ ተበጊሳ ንሰማይ ምስ ንሳፈፈት ጸገም ጎማ እግሪ ከምዘጋጠማ ዝተፈልጦ ኮይኑ ኣብ መቐለ ምስ በጽሐት እቲ ጎማ ነፊሱ ስለ ዝነበረ ካብ መዕለቢ ቅጥራን ናይቲ ምዕርፎ ነፈርቲ መስመራ ስሒታ ከም ዝወፀት ካብ ቴሌቭዥን ትግራይን ካብ ኤክስን ዝረኸብናይ ሓበሬታ የመልክት። ሰበስልጣን እቲ ክልል እውን ጠንቅቲ ሓደጋ ጎማታ ነፋሪት ብመንፋስ ምዃኑ ኣረጋጊፆም ኣለው። ሓደ ካብ ላዕለዎት መራሕቲ ትግራይ ዝኾነ ፕሮፌሰር ክንድያ ገብሪ ሂወት ኣብ ኤክስ ከም ዝሓበሮ ኣብ ተሳፈርቲ ዝኾነ ጉድኣት ኣይበፅሐን። መርበብ ሓበሬታ መከታተሊ በረራታት ዝኾነ ፍላይት ራዳር 24 ከም ዘመልክቶ በረራ ቁፅሪ ኢቲ 106 ሎሚ 18/3 ካብ ኣዲስ ኣበባ ናብ መቐለ ክትበርር መደብ ተታሒዙላ ነይሩ። ኢቲ 806 ዲ ሃቪላንድ ካናዳ ዳሽ 8400 ዝዓይነታ ካብ ቦይንግ ዝነኣሰት ነፋሪት ኮይና ብሓርፋፍ ግምጋም ካብ 78-82 ሰባት ተሳፍር። እዛ ነፋሪት ገያሾ ፅዒና እኳ እንተነበረት ኣብ ልዕሊ ተሳፈርቲ ግን ክሳብ ሕጂ ዝኾነ ሓደጋ ከምዘይበፅሐ እዩ ዝንገር ዘሎ። መንገዲ ኣየር ኢትዮጵያ ኣብ ኣፍሪቃ ብብዝሒ ተሳፈርቱ ኣብ ቀዳማይ ደረጃ ይስራዕ። ንብረት ብምብፅፃሕ ወይ ብናይ ካርጎ ኣገልግሎት እውን ኣብ ቀዳማይ ደረጃ እዩ ዝምደብ። መንገዲ ኣየር ኢትዮጵያ ነዛ ሎሚ ኣብ ከተማ መቐለ ፍኹስ ዝበለ ሓደጋ ዘጋጠማ ነፋሪት ሓዊስካ ሕልፍ ሕልፍ ኢሉ ሓደጋታት የጋጥሞ እዩ። ናይ 6 ሰዓት ፍላይት ኢና ነርና 7 ፈረቓን ነይሩ መቐለ ክናቱ ግን 8 ገለመለኒ ናት ኢና መጀመርያ ክንምገስ ዘለና ድምፂ ሰሚዐ ነይረ እቲ ጎማ ለካ ትፈልዩ ምክንያቱ ኣየር ምስ ወፃእና ኣብ ጥቓሚ ጎማ ስለ ዝነበርኩ ድሕሪ ኢን ኤንድ ኣውት ስለ ዝገብሮ ቴስቲ ገብሮ ስለ ዝነበረ ኣታ ጎማ እያ ተንፊሳ ተዘፈንዲ ኣይለታ ሌፍት ሳይድ ኣብ ኣየር ምስ ወፃእና ንሱ እውን ተ ፓይለት እውን ኣይ ቀላል ድንገተ ስለ ዝገጠመና እዩ ኣይትደናገፁ ኢሉና ድሓር ዝሕ ደንጉና ሰዓትን ገለቢልና ደንጉና ኣብ ኣየር ነርና ኣብ ኣየር ፅኒሕና ጋብሔር ኣቃሊልዎ መጨረሻ ግን እቲ ፓይለት ጎቡ ስለ ዝኾነ ካኣርፋ እንተሎ ብደንብ ኣዕሪፉ እናመፅልተና ምስ በርትዐቶ ናብ ሕሩስ ወፅዋ ናብዚ ደረት ናብዚ መብዛሕትኡ ደንግፅ መጀመርታ ኣነ ደመፈስስኒ ኩሉ ሰብ ተረባቢሉ ህዝቢ ተሓባቢርና በቃ ዋላቶም ወታደር መዓት ነይሮም ህዝቢ ጎይ ተጓይ በፅሕና ሰብ ክነግረኒ እንተሎ ንስኻ ኢኻ ጥራይ ደም ብዙሕ ናባ እዩ መፅ ሰብ መጀመርታ ስለ ዝወፃኹ ኩሉ ናባ ይገቢሉ ምክንያቱም ደም ዘይፈስል ነሩ ግን ዝወሰ ዘምንም ዝፈክተ ይመፀለይ ኮንክዎ የብለይ ገንበረ ጥራይ እዚኣ ተውዕያ እምበር ብጣዕሚ ሄልዝ እየ ሰብ ተዘናግልፂ ብጣዕሚ ከምቲ ዝፈርሕናየስ ኣይኮነ ፓይለት ብጣዕሚ ጎበዝ እዩ ኣፕሪሽት እዩ ዝገብሮ መጀመርያ ነገርና ኣይደናገፀን ኣዛሓይ ወንቲ ሰብ ናብ ሕሩስ ዝኾነ ዕርፈና እየ ዝብል ነረ ግን ኣጋጣሚ ኣብቶም ናይ ክሌን ናዕረፍ ክሙክር ኢሉ ኣዝሒርዋ ካብኡ ምስ ድምፂ ምቅጥቀብተላ ናብ ሳዕሪ ዘለዎ ሓመድ ሕሩስ ናብኡ የውፅእዋ ከመይ ተውዕሉ ክብራት ተኸታተልትና ሎሚ ድሕሪ ቀትሪ ካብ ከተማ ኣዲስ ኣበባ ናብ መቐለ ዝበረረት ነፋሪት መንገዲ ኣየር ኢትዮጵያ ኣብ ኣህጉራዊ ምዕርፎ ነፈርቲ መቐለ ኣሉላ ኣባ ነጋ ሓደጋ ከም ዘጋጠማ ይግለጽ ኣሎ። እታ ነፋሪት ሎሚ 18/2024 ከባቢ ድሕሪ ቀትሪ ካብ ቦሌ ምዕርፎ ነፈርቲ ከተማ ኣዲስ ኣበባ ተበጊሳ ንሰማይ ምስ ንሳፈፈት ጸገም ጎማ እግሪ ከም ዘጋጠማ ዝተፈልጦ ኮይኑ ኣብ መቐለ ምስ በጽሐት እቲ ጎማ ነፊሱ ስለ ዝነበረ ካብ መዕለቢ ቅጥራን ናይቲ ምዕርፎ ነፈርቲ መስመራ ስሒታ ከም ዝወፀት ካብ ቴሌቭዥን ትግራይን ካብ ኤክስን ዝረኸብናይ ሓበሬታ የመልክት። ሰበስልጣን እቲ ክልል እውን ጠንቅቲ ሓደጋ ጎማታ ነፋሪት ብመንፋስ ምዃኑ ኣረጋጊፆም ኣለው። ሓደ ካብ ላዕለዎት መራሕቲ ትግራይ ዝኾነ ፕሮፌሰር ክንድያ ገብሪ ሂወት ኣብ ኤክስ ከም ዝሓበሮ ኣብ ተሳፈርቲ ዝኾነ ጉድኣት ኣይበፅሐን። መርበብ ሓበሬታ መከታተሊ በረራታት ዝኾነ
فلايت رادار 24 كم زملكتو بررا قطري اي تي 106 لومي 18 طري كاب اديس ابابا نمقله كتبرر مدب تتحيزلا نيرو اي تي 806 دي هافيلاند كندا داش 8400 زعينتها كاب بوينغ زن اسات نفاريت كوينا بحرفاف كمغام كاب 78 كسب 82 سبع تسافر إذا نفاريت قياشة تعيناك وانت نبرت حبل على تسافر تقنك ساب حجي زخونا حدقا كم زي بزحي إذن قرز الله من قد أير إيطوبيا أب أفريكا ببزح تسافرتو أب قد ماي درجة يسرع نبرت بمبتسح وي بناي كارغو أقل قلوتون أب قد ماي درجة إذن مدب من قد أير إيطوبيا نزالومي أب كتما مغلف خص بلا حدقا زكاة ما نفاريت حويسكا حلف حلف هلو حدقا تاتيكات ماي